وسخيت الزكافي تقبل يوكي سركم ترفي كبايديوكا وغزاقمو أزوريت وايلة هايمانوتي
ስለዚህ ድንቁርና ምትልላት እዚኦም ካብ ፍልጠት ከመውሓድ ይወፅ ስለዚህ እዚኣ ስለተረደእቱ ይመስለኒ ኣብ ትግራይ ዓበይቲ ቦታታት ኩለ ቤት ትምህርትታት ይሰርሑ እዚአን ብዘን ቤት ትምህርትታት ክትሓል ከላሞ ሳልጠና ክንሞት ወትራክ ንሓብል ናብ ሽግርት ክንኾን የብለና ክነሓውም ኢና ኣሕዋን ብዙሕ መንገዲ ስለዚ ፈን ቤት ትምህርትታት ተሰልጠና ቶም ሓደሽቲ ኣሕዋትና ካብኦት ትረኽቡ ዝቕፅሉ ሰባት መንቲ ክምሃሩ እዚኣ ኣብ ጎኒ ሓደ ይኹን እዚ ድምዕና ዘደርገ ነገርና ክበረ ተሃለ ይሓ እዚህ ያሉ ሁሉ ተዘጋጁ ሱሙን የተቀበለው ወራዳል ያለ أما رجع اليوم خلصنا أو سيد الفارسي تذكر أو تيك توك ويوصلنا تقبيل يوكي سركم ترفي كما يديوك وغزاكم